لومو دا يكوني قدم خندي عامت ناصنتي لي حسبوني ناصنت مالت دلايكا تزاربلو ناب دلايكا تخدلو دلايكا تغبرلو ناصنت مالت ازي انا ناي بحقي ناصنت ازي ناي ولق سب ناي وحدات سب سلازخوني انا حق تحيش بنتي ناصنتي لي امني نحنا نبارنت اتينا ايد حسب اني يحواتنا جين طفيهم مليهم ناصنت نصحات طفيهم مليهم ولق سبات جين تقوملو ناصنت يلوم سنكلنا ابنت سنكللو ناصنت يلوم سنكلو يا سنكلات مشقطو خينم سنكلات እንዳበሉ ሽቁጥሎም አለው ይግሬታ ናቴሪቱ يغريت على يكونس حقخ أبو أنا حجي نو أنا جن كله كم بحقها سلزي كون كم إذا قاعد حتى تدلو خلهم معلتي بزحت أنا هنا هنبل نخل إيرتراسي إيرترا ختبهال كندي تبعت إيرتراوين تقادلتي نناصنتن حرنتن إلهم مويتاملا ከምኡ ግን ከምቲ ድባሃግና ይኹላትና ኣይኮነን ሕጂ ከመይ ኮይኑ ስማዓኩም ዝበልኩሲ ክንደይ ሞይተሙላ ክንደይ ከኣኒ እዞም ጅግናታት ናጽነት ደውፅዋነ ዓድና ኣብ እስሪ ቤት ትሕቲ ምድሪ ኣለው ስጋብ ሕጂ 35 ዓመት ማለት እዩ ካብ ናጽነት ደውፅዋ ነታ ሃገርሲ እሶም ጅግናታት ከለው ነታ ዓዲ ናጽነት ኣውፅማ ኣንሕና ንነብስና ኤርትራውያን ክንብል ኣኽኢሎምና ከለውሲ ትሕቲ ምድሪ ኣለዉ ኣብ እስሪ ቤት ከምኡ እየ ከዓ ዝብል ኣለኹ ከመይ ይስማዓኩም ስለ ኣንሕና ናጽነትና ረኺብና ኣብ ዲሞክራሲያዊ ዘለዎ ዓዲ ንነብር ኣለና ከም ድላይና ንዛረብ ድላይና ንበልዕ ድላይና ንዛወር ኣለና እቶም ንዓና ግን ኤርትራውያን ኣኽሪዕና ኤርትራውያን ኢና ክንብል ዘኽኣሉና ተኣሲሮም ትሕቲ ምድሪ ኣለዉ ሕጂ ሱሲ ቁርብተይ ከም ኤርትራውሲ ኣይስማዓኩምን እዩ ከምኡ ኢለ ኢኻ ሎም መዓልቲ ዛሕቶ ዝሓትት ኣለኹ ከመይ ይስማዓኩም ኤርትራውያን ንብዙሓት ሕማቕ ኮይኑ ይስማዓኩም ኸውን ግን ኣብ ውሽጥኹም ጥራሕ ኣይትሕዝዎ ከምዚ ተባዓቦና ተዛረቡ ኣውፅዎ እቲ ሓቂ ከኣኒ ተዛረቡ ሓቃይ ምዝራብ ከዓ ኩልሻ ሕማቕ ኣይኮነን ንኹላትናሲ ሓራ ከውፀና ናጽነት ከውፀና ክእል እዩ ከምኡ ኢለ ኢኻ ኣቦና ይቕነለይ ንመጻኢኸ እንታይ ትምነው እዩ ንመጻእዳኒ ሰላም ሰብ ከም ድላይ ክዛረብ ከም ድላይ ክሰርሕ ከም ድላይ ክዛረብ ክብል ከለኹ ኣነ ክዝንጥልን ክጻረፍን ደይኮነ ንዝረኣይካ ክትዛረበሉ ኣለካ ንጉድለት ክትዛረበሉ ኣለካ ንኣብነት ዓድና ሕጂ ዘሎ መጓዓዝያ የለ ማይ የለ ኣነ ብመጠኑ ከም ክሳይ ከይስማዕ እምበረ ኣብ ኣስመራ ነይረ ኣስመራ ከምዚ ናተይ ዕድመ ደለኩም ትፈልጥዎ ኢኹም ብውሕዱ ከይሓሰኹ እንዳሻሂ ሓደ ርብዒ እንዳሻሂ ባኞ ነይርዎ ድሕፀብ ማይ ተሳኢኑ ይፈልጥ መብራህቲ ተሳኢኑ ይፈልጥ እዚ ግን ኮነልካ ንህዝቢ ክጽልምቶ ኣለዎ ንህዝቢ ክጨንቆ ኣለዎ ኣብ ራህዋ ከይዛረብ ምእንቲ ንኸብዱን ንነብሱን ምእንቲ ክዛረብ እዚ ኮነልካ ዝግበር ስለ ዝኾነ ኣነ ንመጻኢ ራህዋ ክፈጥረልና ራህዋ ክረህቦ ኣለዎ ሰብ ከም ድላዩ ካብ ከተማ ናብ ዝኾነ ካብ ኣስመራ ናብ ዝኾነ ከተማ ስኒ ወላ 10 ግዜ ክትመላለስ ትኽእል ነርካ ሎሚ ግን ናብ ሓንቲ ከተማ ኸይድካ ካብታ ከተማ ክትምለስ ኣይትኽእልን ኢኻ ኣይትረክብን ኢኻ መጓዓዝያ ሕጂ ንመጻኢ ኢላ ስለዳ ሓተትኒ ራህዋ ክረህወና ኣለዎ ሰብ ክረህወሉ ኣለዎ ድላይ ክዛረብ ኣለዎ ድፅሕፍ ክፅሕፍ ኣለዎ እዚ ትናተይ ርእቶ መድህኒ ዓለም ተዓረቐና ባዕሉ ጌታ ራህዋ ፍጠረልና ዝወዳሓንኩም يقنرنا أبونا كم زبونا بجاهم اسهم كالوت إرتراوان كلاي تبعكم تزاربوا كم أصل زخونة تسقوا تزاربوا نسبكم تهم نخلاتنا إلهم تقعدي لهم قالي مويتهم قالي تأثيرهم زلوا نعم قربتي دمتصم كنوا كم أصل زخونة أي تفرحوا إرترا تبهيلا زي ኤርትራ ከይትፈርስ ኢልካ ፍርሓት ኣብ ህዝቢ ኤርትራ ኣብ ጽሕሞ ዘለዉ ሓቂ ይኮነን ትሪእዎ ኣለኹም ዛ ዓድታት ክንደይ
ናጽነትን ዲሞክራሲያውን ዘለዎ ግን ጀርመን ኩሉ ሻዕ ጀርመን እያ ትበሃል ዘላ እቲ ዲሞክራቲሲ ኣይትፍርህዎ ፋሕ ከዓ ኣየብሎኒን ህዝብና ሓደ እዩ ደግብሮ እዚ ቃል ዳሃብክዎ ኣነ እዚ ተዛረብክዎ ቀዳማይ ነገር ሓቂ እዩ ኩን እዩ ከምቲ ተዛረብክዎ ድማ ንመጻእ ግዜ ድማ ክመፀለይ ተስፋ ገብር መድህኒ ዓለም ተዓረቐና ሰላም የውርደልና ሰላም እዩ ማለተይ ስኒ ግዳ ሓቂ ኣነ ብዚ ናፃ ዝኾነ ዓዲ ድላይ ድዛረበሉ እየ ብዛዕባ ሞት እንተኮይኑ ብዚ ኣይፈርሕን ኣነ ሞት መድህኒ ዓለም ዝሓሰቦ እዩ ድኸውን እምበሪ ፈሪሕኻ ኣይከውን ገለ ኣይከውንን እዩ የለይ ብርክ መዓልቲ መድህኒ ዓለም ተዓረቐና ኣምላኽ የርህዎ ኣምላኽ ይደርህዎ ባዕሉ የርህወልና ኣሜን